ቆርበትና ክበርህን ክልስልስን ዝገብረና ብተፈጥራዊ መንገዲ መጀመርታ ኣብ ገዛ ብነዳልዎ ናይ ሁሩድን መዓርን ርግኦ ኣሰራርሓ ማስክ መዓር ከም ንፈልጦ ተፈጥራዊ ሞይስቸራይዘር እዩ። ገጽ ንክበርህን ንክልስልስን ይሕግዝ። ሁሩድ እውን ጸሊም ነጠብጣብን ዳርክ ስፖት ንምቕናስ ከምኡ እውን ገጽ ንክበርህ ይሕግዝ። ሁሩድ ክንገዝእ ከለና ግን ተፈጥራዊ መንገዲ ንገጽ ኢሉ ዝተሰርሐ ክኸውን ኣለዎ። ወላ ሓንቲ ቀመም ምስኡ ዝተሓዋወሰ ክኸውን የብሉን። ርግኦ ንገጽ ንምልስላስን ንክበርህን ይሕግዘና። ብነዳልዎ ሓደ ማንካ ሁሩድ፣ ሓደ ማንካ መዓር፣ ሓንቲ ማንካ ርግኦ ብሓንሳብ ብምሕባር ኣብ ገጽና ካብ 20 ክሳብ 30 ደቂቃ ኣጽኒሕና ክንሓጽቦ ንኽእል ኢና። ኣብ ሰሙን ካብ 1 ክሳብ 2 ግዜ ተጠቂምናሉ ጽቡቕ ለውጢ ንረክበሉ። ኣብዚ ሓቢልና ንሰርሕ እንድሕር ኮይና እውን ከከምቲ ዓይነቱ ኣብዚ ሓቢልና ኣብ ፍሪጅ ነዊሕ ካብ ሰሙን ክሳብ 2 ሰሙን ብዘይ ዝኾነ ፀገም ክንጥቀመሉ ንኽእል ኢና። ብኻልኣይ ናይ ፀሓይ መከላኸሊ ሳንስክሪን ምጥቃም። ሳንስክሪን ኣብ ገጽና ዝመጽእ ብፀሓይ ገጽና ንኸይጨማደድ ከምኡውን ንኸይዓርግ ከምኡውን ብማዳ ንኸይንሽገር ይሕግዝ። ቆርበት ሓደ ዓይነት ሴም ከለር ንክህልዎ ከምኡውን ንኸይባላሾን ይከላኸለልና። ስለዚ ኣብ ፀሓይ ኣብ ንወፀሉ ግዜ ሳንስክሪን ምጥቃም ኣገዳሲ እዩ። ብፍላይ ኣብ 2 ሰዓት ክሳብ 3 ሰዓት ኣብ ዝኾነሉ ግዜ ሳንስክሪን ደጋጊምና ክንጥቀም ኣለና። ብሳልሳይ ናይ ገጽና ጨጉሪ እንድሕር ኣለና ሼቨር ምግባር። ሼቨር ምግባር ናይ ገጽና ፀጉሪ ምእላይ ጥራይ ዘይኮነ ንዝሞተ ቆርበትና ንምሕዳስን ከምኡውን ንክበርህ ይገብረና። ኣብ ገጽና ፈፀጋ እንድሕር ኣለና ግን ሼቨር ምግባር ዘይምምካን። ምክንያቱ ፈፀጋ እንድሕር ኣለና መሊስና ክንጎድኦ ስለዝኮንና ዳሜጅ ንከይከውን ክንጥቀም የብልናን። ከምዛ ንሪኣ ዘለና ክንጥቀም ከለና ከምዚኣ ሼቨር ተረኺብና ፅቡቅ። ቅድሚ ምጥቃምና እውን ቆርበት ናይ ገጽና ንከይጉዳእ ኣልቬራ ጀል ወይ ዝኾነ ቫይታሚን ኢ ዓይነት ኣቀዲምና ተጠቂምና ብድሕሪ ሼቨር ተጌርና ናይ ገጽና ቆርበት ንከይጉዳእ ይሕግዘና። ብራብዓይ ከንፈርና እንዳደረቀ ወይ እንዳተቀራረፈ እንተተሸጊርና ኣብ ገዛና ብነዳልዎ ቀሊል መንገዲ ውሁድ መጀመርታ ዘድልየና ሓንቲ ለሚን፣ ሓንቲ ማንካ መዓር ከምኡውን ሓንቲ ማንካ ሽኮር መዓር ተረኺብና ፅቡቅ ተዘይረኺብና ፀገም የብሉን። ብሓንሳብ ኣዳሊና ኣብ ከንፈርና ን3 ደቂቕ ማሳጅ ምግባር። ብድሕሪኡ ድሕሪ 15 ደቂቕ ኖርማል ተሓፂብና ምሸት ምሸት ባዜሊን ጌርና ተሓዲርና ጽቡቕ ለውጢ ክንረክበሉ ኢና። ብሓምሻይ ሸፋሽፍቲ ዓይንና ንምብዛሕ ኣብ ገዛ ብነዳልዎ ውሁድ መጀመርያ ዘድልየና ባዘሊን ካስተር ኦይል ተረኺብና ፅቡቅ ተዘይረኺብና ፀገም የብሉን። 5 ቅርፍድ ኣዳሊና ሓዋዊስና ን5 ደቂቕ ኣብ ሓዊ ኣፅኒሕና ብድሕሪኡ ዘቂቕና ኣብ ሓንቲ ኣቕሓ ብምቕማጥ ምሸት ምሸት ተጠቂምናሉ ሸፋሽፍቲ ዓይንና ንምብዛሕ ፅቡቅ ለውጢ እዩ። ብሻድሻይ ገጽና በረድ ምጥቃም። ብፍላይ ንግሆ ምስ ተሳኣና ገጽና በረድ ምጥቃም እንድሕር ኮይና ናይ ገጽና ሕበት ንምቕናስን ከምኡውን ኣብ ዘይዕድመና ዝፍጠር ናይ ቆርበት ምጭምዳድ ይከላኸለልና። ቆርበትና ንምፅራይ ከምኡውን ኣብ ግንባርና ንዝወፅእ በቐጥ ወይ ሸፍታ ንብሎ ንክእለውን ይሕግዘና። ስለዚ በረድ ማይ ምጥቃም ንገጽና ኣዝዩ ፅቡቅ ውፅኢት ኣለዎ። ብሻውዓይ እኹል ድቃስ ዘይምድቃስ። ኣብ ትሕቲ ዓይንና ዝጽልምን ዝሓብጥን ብዝተፈላለየ ምክንያት ይመጽእ እኳ እንተኾነ ሓደ ካብኡ ግን እኹል ድቃስ ዘይምድቃስ ከጋጥም ይኽእል እዩ። ኣብ መዓልቲ ካብ 7 ክሳብ 8 ሰዓታት ክንድቅስ ኣለና። እኹል ምድቃስ ኣእምሮና ጥራይ ዘይኮነ ቆርበትና ንክበርህን ትሕቲ ዓይንና ዝመጽእ ጸሊም ሕበጥ ንኽኣለ ይሕግዘና እዩ። ኣብ ትሕቲ ዓይንና ዝጽልምን ዝሓብጥን እንድሕር ኮይኑ ኣብ ገዛና ብነዳልዎ ውሁድ መጀመርታ ዘድልየና ቡና ቁሩብ ድኽም ዝበለ ብኻልኣይ እውን መዓር ጌርና ን1 5 ደቂቕ ኣጽኒሕና እንተተሓፂብናዮ ፅቡቅ ለውጢ ክንረክበሉ ኢና።
ናይ ሎማዓንቲ ዘዳለኹልክን መደብ እዚኣ እያ ነይራ። ኣይሆፕ እዛ ቪድዮ ክትፈትዋ ቅድሚኡ ግን ላይክ ሼር ፎሎው ምባል ኣይትሕመቓ። ኣብ ቀጻሊ ከምዚ ዝመሰለ ዝተፈላለየ መደባት ሒዘልክን ክመጽእ መደባተይ ትፈትዎን ሓድሽ ዩቲዩብ ስለ ዝኾነት ሳብስክራይብ ላይክ ምግባር ኣይትሕመቓ። ቴንኪዩ ክብረት ይሃበለይ።